ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎም ዘዳለናልኩም መደብ ብዛዕባ መርዓን ሓጺር ታሪኽ ህይወትን ናይ ስነ ጥበብ መንፈዓትን ሓያል ደራሲ፣ ዳይሬክተር፣ ተዋሳኢ ዝኾነ ስነ ጥበበኛ ሳልሕ ስዒድ ርዝቀይ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። እቲ ኣብ ስነ ጥበብ ኤርትራ ንነዊሕ ዓመታት ከይሰልከየ ፍርያቱ ኣብ ህዝቢ ከቕርብ ዝጸንሐ፣ ብመዳይ ድርሰት፣ ዳይሬክቲን ምውሳእን ብምስታፍ ዘበርከተ፣ ኣብ ስነ ጥበብ ኤርትራ ዓሸርኡ ዘንበረ ስነ ጥበበኛ ሳልሕ ስዒድ ርዝቀይ ምስ ወይዘሪት ከድጃ ስዒድ ኑር ሰንበት 5 ሓምለ 2026 ቃል ኪዳን ኣሲሩ ኣሎ። ኩላትኩም ኣፍቀርቲ ጥበብ ኤርትራ ድማ ናይ እንኳዕ ሓጎሰካ መልእኽቲ ኣብ ኮመንት ክትገድፍሉ ትኽእሉ ኢኹም። ርሑስ ጋማ ይግበረልኩም ንብሎም። ርሑስ ጋማ ሳልሕ ስዒድ ርዝቀይ፣ ኣልፍ ኣልፍ መብሩክ። ትማሊ ሰንበት ዕለተ መርዕኡ ዘብዓለ ፍቱው ደራሲ ሳልሕ ስዒድ ርዝቀይ እንኳዕ ኣብቅዓካ። ቤት ማል ወዕያል ይግበረልኩም፣ ፈረይትን ጸገይትን ይግበርኩም ክብሎም እፈቱ። ኣብ ስነ ጥበብ ኤርትራ ዓቢ ዓሸራ ካብ ዘለዎም ስነ ጥበበኛታት ዝኾነ ሳልሕ ስዒድ ኣብ ልቢ ብዙሓት ፍሉይ ኣድናቖት ዘትረፈ ብሉጽ ኣርቲስት እዩ። ኣሰይ ርዝቀይ ሓውና ተመርዕዩ፣ ርሑስ ጋማ። ገዲም ተዋሳኣይ፣ ደራሲ፣ ዳይሬክተርን ኣፍራዪ ፊልምን ስነ ጥበባዊ ሳልሕ ስዒድ ርዝቀይ ሎሚ ሰንበት ምስ ወይዘሪት ከድጃ ስዒድ ኑር ዓቕዲ ገይሩ ወይ ቃል ኪዳን ኣሲሩ። ርዝቀይ ሓውና መተዓብይቲ ጥበብ ምሳኻ ከም ዝወዓልና ቁጸረልና። ርሑስ ጋማ ይግበረልኩም ንብሎም። እዚ ንመርዓ ስዒድ ሳልሕ ርዝቀይ ኣመልኪቱ ኣብ ማሕበራዊ መራኸቢ ገጻት ፌስቡክ ዝወጸ ናይ እንኳዕ ሓጎሰካ ሰናይ መልእኽቲ እዩ። በዚ ኣጋጣሚ ታሪኽ ህይወትን ናይ ስነ ጥበብ መንፈዓትን ሳልሕ ስዒድ ርዝቀይ እንታይ ይመስል ክንርኢ። ስነ ጥበብ ዝሓረዮ ሰብ እዩ። ሓርይዎ ጥራይ ዘይኮነ ግን ናቱ ክኸውን ብሂግዎ። ባህጉ ንኽምልስ ዕድል ከፊትሉ። ኣብ ሰረገላታት ሓሳባት ተወጢሑ ንሜዳ ጥበብ ከም ድላዩ ክመላለሶ ፈቒድሉ። ንሱ እውን ርሒብ ዓቕሙ ተገንዚቡ ኣብኡ ክመላለስ ጀሚሩ። ነቲ እምነት ኣሕዲሩ በሪ ዕቤት ዘርሓወሉ ስነ ጥበብ ድማ ብዕጽፍታት ክምልሰሉ ኣንቂዱ። ደራሲ፣ ኣላዪ፣ ተዋሳኢ፣ ስነ ጥበባዊ ሳልሕ ስዒድ ርዝቀይ። ጸጋ ውሽጡ ተገንዚቡ ብዙሓት ዓበይቲ ፍርያት ስነ ጥበብ ከበርክት ዝኸኣለ እዩ። ኣብ ስነ ጥበብ ሃገርና ዓቢ ኣስተዋጽኦ ዝገበረን ገና ድማ ዝገብር ዘሎን እዩ። ኣብ ዓውዲ ስነ ጥበብ ዝሳተፍ ጻዕራም ብምዃኑ ኣብ ስነ ጥበባዊ ስርሓት ጽባቐ ኣብ ምፍጣር ዘለዎ ሓይልን ኣቀራርባን ሓደ ካብቶም ብሉጻት ዘብሎ ረቋሒ እዩ። ተውህቦ ጭቡጥ ወይ ድማ ውዱእ መግለጺ ዘይብሉ ኮይኑ፣ ብተመኩሮ ይኹን ብትምህርቲ ዘይጥረ፣ ምሳኻን ካብ ውሽጥኻን ዝፍጠር ጥበብ እዩ። ንሱ ብንሱ ክጽብጸብ እንከሎ ሓደ እዩ፣ ንሱ ምስ ሞይኡ ግን ክንዲ ብዙሓት እዩ። ከም ደራሲ፣ ኣላዪ፣ ተዋሳኣይን ኮታስ ኣብ ዝበዝሕ ክፋል ስነ ጥበብ ጥበቡ ከይበቐቐ ብውሕልነት ክካፈል ዝኽእል ስነ ጥበበኛ እዩ። ሓያል ደራሲ፣ ኣላዪ፣ ተዋሳኢ፣ ስነ ጥበባዊ ሳልሕ ስዒድ ርዝቀይ። ጥበብ ኣብ ዘለዎ ቦታ ንሱ ኣሎ፣ ካብኡ ኣይፍለን። ሓዲድ ጥበብ ተኸቲሉ ይጓዓዝ፣ ንሓቀኛ ጥበብ ክረክብ ርሑቕ ይጥምት፣ ክበጽሖ ድማ ይህቅን። ብኡ ይምራሕ፣ ይግዛእ፣ የዕልል፣ ይናበር። ካብ ጥበብ ወጻኢ ካልእ ዓለም ኣይፈልጥን፣ ኣይደልን እውን። ጥበብ ንዕኡ ሞያ ወይ ስራሕ ጥራይ ኣይኮነን፣ ህይወት እዩ። ምኽንያቱ ካብኡ ተፈልዩ ዝነብሮ ዓለም ስለ ዘይረኣዮ። ጥበብ ዝሓረዮ ሰብ እዩ፣ ንሱ እውን ንጥበብ ሓርይዎ ዋጋ ከፊሉሉ። ዝኸፈሎ ዋጋ ክብሪ ሂብዎ፣ ክብሪ ጥበብ። ዝሰርሖም ስርሓት ኪኖ ስም መንነት ሂቦሞ፣ ዘይሃስስ መንነት። ኣብቲ መንነት ፍቕሪ ስራሕ፣ ጻዕሪ፣ ዕቤት፣ ኢድካ ዘይምሃብ፣ ምብልሓት ብግህዶ ይረአ። ፈታዊ ስራሕ እዩ፣ ኩሉ ግዜ ኣብ ስራሕ ኣሎ። ንስርሑ ዝህቦ ግዜ መርኣያ ፍቕሩ እዩ። ምስኡ ኣብ ዝህልወሉ ግዜ ይሓጽሮ። ተውህቦ ንኹሉ ዝተዓደለ ኣይኮነን። እንተኾነ ትዕድልቲ ካብ ፈጣሪ ንዝተዋህበካ ተውህቦ ብጻዕርን ትምህርትን ምስናዩ ኣገዳሲ እዩ። ሳልሕ ከኣ ብዙሕ ናይ ስነ ጥበብ ጸጋታት ከም ዝተዓደሎ ኩሎም ፍርያቱ ዝምስክርዎ ሓቂ እዩ። ካብቲ ሞያ ከየዕረፈ ወትሩ ኣብ ጻዕርን ትምህርትን ዝርከብ ርዝቀይ ንሞይኡ ዝሕግዝ ዝተፈላለዩ ስልጠናታትን ትምህርትን ቀሲሙ፣ ካልእ ንሞይኡ ዘዕቢ መጽሓፍትን ኢንተርነትን ብምውካስ ወትሩ ዓቕሙ ዓብዩ ብደረጃ ሃገር ክጽዋዕ እዩ ዝህቅን። ገለ ናይ ህይወት ተመክሮታት ኩሉ ሰብ ክሓልፎም ዝግብኦን ኣገዳስነቶም ድማ ዝወሓደ ክኸውን እንከሎ፣ ገሊኦም ግን ኣብ ህይወትና ዓቢ ተራ ካብ ምጽዋት ሓሊፎም ኣብ ከባቢናን ሕብረተሰብናን ካብ ኣእምሮ ብቐሊሉ ዘይሃስስ ብዙሕ ነባርን ተዘካርን ስራሕ ንኽንገድፍ ይድርኹና። ሓደ ካብኡ ብቐጻሊ ዝዝከር እምበኣር ተራን ኣበርክቶን ፍርያትን ስነ ጥበባዊ እዩ። ኣብ ኩሉ ዓይነት ድራማታት ብዝግባእ ብቕዓቱ ኣንጸባሪቑ፣ ኣብ ማዕሙቕ ስነ ጥበብ ጥሒሉ ክዋሳእ እንከሎ ንጥበብ ዝተፈጥረ የምስሎ። ኣብ ገጹ ዝንጸባረቕ ምቅይያር ስምዒታት፣ ግዜ ሓልዩ ዝገብሮም ምንቅስቓስ ኣእዳው ከኣ ንስርሓቱ ዝያዳ ሰሓቢ ይገብሮ። ኩሉ ዓይነት ገጸ ባህሪ ተሰኪሙ ክዋሳእ ጸገም የብሉን። ንተዋስኦ ዓለም ሓቀኛ ምንባር የምስሎ። የምስሎ ጥራይ ዘይኮነ እውን ይነብሮ እዩ። ክላበሶን ክዋጽኦን ከይደቀሰ ይሓድር። ሓደ ክንሱ ንኽልተ ጫፍ ስምዒታት ብዝግባእ የመሓድር። ኣብ ጫፍ ሓጎስን ሓዘንን ብዝግባእ የንሳፍፍ። ኣብ ስምዒት ጥሒሉ ክዋሳእ ልቢ ተዓዘብቱ በርቢሩ የነቓቕሕ። ኣብ ስርሓቱ ፍቕሪ ሞይኡ ብግህዶ ይረአ። ኣብ ስርሓቱ ኣብ ጫፍ ሓጎስን ሓዘንን ጥሒሉ ኣብ ዝዛውነሉ እዋን ንተዓዘብቱ ልዕሊኡ የቐዝሞምን የቐንዝዎምን። ደራሲ፣ ኣላዪ፣ ተዋሳኢ፣ ስነ ጥበባዊ ሳልሕ ስዒድ ርዝቀይ። ፍቕሪ ስነ ጥበብ ብቐሊሉ ዝገድፍ ኣይኮነን። ብንኡስካ እተጥርዮም ዝተፈላለዩ ሞያታት ንዘለኣለም ምሳኻ ከም ዝነብሩ ኸኣ ማንም ዘይስሕቶ ሓቂ እዩ። ልክዕ ከም ሓደ በሰላ ኣብ ሰውነትካ ምስ ዝህልወካ ንዘለኣለም ዘይሃስስ፣ ብፍላይ ሞያ ስነ ጥበብ ካብ ኣእምሮኻ ብቐሊሉ ዝሃስስ ኣይኮነን። ገሌና ሰባት ናይ ሓደ ስራሕ ሞያውያን፣ ገሌና ድማ ኣፍቀርቲ ናይቲ ሞያ ጥራይ ክንከውን ንኽእል። ብልክዕ እንተመጺና ግን ካብቶም ሞያውያን እቶም ኣፍቀርቲ ወይ ተኸተልቲ ኢና ንበዝሕ። ኣብዚ ኣጋጣሚ እዚ ገሊኦም ኣፍቀርቲ ብምሒር ተምሳጥ ናብቲ ዝስሕቦም ሞያ ኣዝዮም ቀሪቦም ንሪኦም። ስምዒቶም ተዓዚቦም የውጽኡ ጥራይ ዘይኮነ፣ እንተወሓደ ንእሽቶ ኣበርክቶ ይህልዎም። ነዚ ክግለጽ ዝጸንሐ ሓሳባት ዘራጉድ እምበኣር ሓደ ካብቶም እንኾርዓሎም ስነ ጥበባውያን ሃገርና ዝኾነ ሳልሕ እዩ። ንሱ ኣብዚ ሞያ ኣብ ዓወት ክበጽሕ ከቢድ መስዋእቲ እዩ ከፊሉ። ኣብ ተፍቅሮ ሞያ ሃሊኻ ክትሰርሕ ብሉጽ ነገር እዩ። እቲ ምንታይ ኣብ ሕልምኻ ምንባር ማለት ስለ ዝኾነ፣ ብምልኣት ድማ ትሰርሓሉን ትዓየሉን። ኣብዚ ደረጃ እዚ ክትበጽሕ ግን ሕልምኻ ንምግሃድ ተውህቦኻ ወይ ድሌታትካ ኣለሊኻ ንምስራሕ ስጉምቲ ምውሳድ የድሊ። እዚ ድማ ንዕኡ ከዕውት ዝኽእል ፍልጠትን ተመኩሮን ብምድላብ ክኸውን ይኽእል። ተውህቦ ብፍልጠት ክስነ እንከሎ ዝያዳ ውጽኢታውን ተግባራውን ስለ ዝኸውን። ስነ ጥበበኛ ሳልሕ እውን ነዚ ዝበሃል ዘሎ ሞጎት ኣብነት ክኾነና ይኽእል። ሞይኡ ንምዕባይን ንምዕማቕን ብርክት ዝበለ ስልጠናታት ወሲዱ እዩ። ርዝቀይ ብርክት ዝበሉ ፊልምታት ኣፍርዩ ብቐሊሉ ኣብ ልቢ ህዝቢ ክሰፍር ዝኸኣለ ሓያል ስነ ጥበባዊ እዩ። ፍቕሪ ፈለማ፣ ማሕላ፣ ናይ ሕልመይ ወዲ፣ ርድየት ገለ ካብተን ርዝቀይ ጥበቡን ክእለቱን ዘመስከረለን ፊልምታት እየን። ብፍላይ ምስ ስነ ጥበባዊት ነብያት ዝፈጥርዎ ውህደት ከኣ ነቲ ፊልም ሰሓቢ ካብ ዝገብሮ ምኽንያት እዩ። ፊልምታት ርዝቀይ ክትበክን ክትሕጎስን ዝገብር ብግቡእ ዝተመሓደረ ትሕዝቶ ዝሓዙ እዮም። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።